እቲ ውዳበ ናይ ህዝባዊ ግንባር ኣብ ኤውሮጳ ልክዕ ነንጸበራቕ ናይቲ ኣብ ውሽጢ ኤርትራ ዝካየድ ዝነበረ ሓርነታዊ ቃልሲ ዝጸልዎ እዩ። ምኽንያቱ ዋላ ንባዕሉ እቲ ውዳቤታት ኣብ 60ታት፣ 65 ዝጀመረ ይኹን ብስም ማሕበር ተማሃሮ ኤርትራውያን ኣብ ወጻኢ ተባሂሉ መብዛሕትኡ እተን ናይ ምብራቕ ሃገራት ዝነበሮ እዩ። ዳሕራይ ግን እቲ መስመር ናይ ኣብ ውሽጢ ዝነበረ ኩነታት ናይ ተጋድሎ ሓርነት፣ ህዝባዊ ሓይልታት ዝበሃል ኣብ 70ታት ምስ መጸ ልክዕ ምስ ምላድ ናይ ህዝባዊ ሓይልታት ኣብ 1970 እቲ ቀዳማይ ውዳቤኡ ኣብ ሙኒክ ጉባኤ ብምክያድ እዩ ነቲ ውዳቤታት ፈሊምዎ ማለት እዩ። ኣብኡ ከዓ ናይ መስመር ጉዳይ እዩ ነይሩ፣ መስመር ምንጻር እዩ ነይሩ። ሕጂ ነቲ ውዳቤታት ጥራይ ዘይኮነስ ነቲ ኩነታት እውን ባዕሉ ቅድሚ ዝነበረ ኩነታት እውን እቲ ኣብ ደገ ዝነበረ ዝተፈላለየ ነቲ ናይ ውሽጢ ይከታተሎ ስለ ዝነበረ በዚ ገለ ተጋደልቲ ናይ ተጋድሎ ሓርነት ኤርትራ ሃዲሞም ዝወፁ ኩኑ፣ ብኻልእ ዝተፈላለየ መገዲ ዝወፁ እቲ ሓጎፅጎፅ ይፈልጥዎ ስለ ዝነበሩ ጉባኤ ክግበር ኣለዎ ተባሂሉ ፈላሚ ጉባኤ ናይ ኤውሮጳ 1970 ነቲ ቅኑዕ መስመር ኣብ ሙኒክ ተኻይዱ ማለት እዩ። ኣብዚ እቶም ናይ ምብራቕ ሃገራት ካብ በዓል ሶቪየት፣ ፖላንድ፣ ሃንጋሪ፣ ከምኡውን ምዕራብ ጀርመን፣ ኣብ ምዕራብ ጀርመን ስለ ዝኾነ ተሳትፎ ስለ ዝኾነ ነቲ መስመር ተባሂሉ ከዓ ናይ ተጋድሎ ሓርነት ወከልቲ ከይተረፉ እዮም ተኻፊሎሞ። ሕጂ ኣብቲ ጉባኤ ኣካታዒ ዝኾነ ኩነታት ነይሩ። እቲ ውሽጢ ዝካየድ ነበረ ግጉይ ኣመራርሓታት ዘንጸባረቖ ሕቶታት ተላዒሉ፣ ኣብ መወዳእታ ግን ነቲ መስመር ህዝባዊ ግንባር ደጊፉ እዩ ወፂኡ እቲ ጉባኤ። እቶም ናይ ኣረኣእያ ፍልልይ ዝነበሮም ከዓ ካብኡ ወፂኦም ይኸዱ ማለት እዩ። ሕጂ እዚ ዝመፈለምትኡ 71 እንደገና ኣብ ኑርንበርግ ጀርመን ከይዱ፣ 72 ኣብ ሙኒክ መፂኡ፣ 73 ናብ ዓዲ ጥልያን ገፁ እዩ ዝመፅእ ማለት እዩ። ሕጂ እቲ ውዳቤታት ክበሃል ከሎሲ ቀሊል ኣይኮነን፣ ብዙሕ ሓጎፅጎፅ ዝነበሮ እዩ። ልክዕ እቲ ኣብ ውሽጢ ሜዳ ዝነበረ ኩነታት ኣብ ክልተ ውድባት ዝረአ ዝነበረ እዩ መፂኡ። ኣብ መወዳእታ ግን ንፁር መስመር እንዳሓዘ ብምኻዱ ናብ ዓዲ ጥልያን ከም ዝግዕዝ ኮይኑ። ስለዚ እቲ ውዳበ ክበሃል ከሎ እዘን ጨናፍር እዚኣተን ክጅምራ ከለዋ ሰለስተ ኣርባዕተ ጨናፍር እየን ነይረን። ሶቪየት ሕብረት፣ ጀርመን፣ በዓል ስዌደን፣ ቀስ ኢለን ከዓ 74፣ 75 በዓል ዓዲ እንግሊዝ፣ እስራኤል፣ ግሪክ፣ ጥልያን 73 ጀሚራ እንዳዓበየ መፂኡ ማለት እዩ። ህዝቢ እዚ ዓቢ ምዕባለ፣ ዓቢ ዝላ እንዳፈጠረ፣ እቲ ውሽጢ ዝነበረ ኩነታት እውን ምስቲ ስምረት ናይ ሰለስተ ውድባት ዳሕራይ ኣብ 1972 ቀዳማይ ወገን ህዝባዊ ሓይልታት፣ ካልኣይ ወገን ህዝባዊ ሓይልታት፣ ዑበል ዝበሃል ውዳበታት፣ እዚ እውን ነቲ ኣብ ደገ እንዳጸለዎ ከይዱ እዩ። ዋላ እዚ ጉባኤታት ናይ ሓፋሽ ውድባት ህዝባዊ ግንባር ክበሃል ከሎ ካብዚ ዝብገስ ቀስ ኢሉ እንዳዓበየ ብደረጃ መድረኽ ብመድረኽ እንዳዓበየ ዝመፀ ምዃኑ ኢኻ ክትዕዘብ ትኽእል። ቀሊል ቃልሲ ከዓ ኣይኮነን ተኻይዱሉ። ስለዚ ነፍሲ ወከፍ ሃገር ኣብቲ ጉባኤ እንታይ ተባሂሉ፣ ካብቲ ጉባኤ እንታይ ተወሲኑ፣ ተመሊሳ ኣብ ውሽጢ እቲ ዓመት እንዳካየደት፣ ዓመት ዓመት ጉባኤታት እንዳተኻየደ እንዳተገምገመ፣ ነቲ ዝያዳ ኤርትራዊ ኣብ ስደት ዝነበረ፣ ብፍላይ ካብ 70ታት ንደሓር ከዓ ብዙሕ ስደት እውን ስለ ዝነበረ፣ ምስቲ ናይ መግዛእታዊ ዝነበረ ኩነታት፣ ነዚ ምንቕቓሕን ምውዳብን ክግበረሉ ተባሂሉ እቲ ቃልስታት ትካየድ ነይሩ ማለት እዩ። እቲ ውዳበ ናይ ህዝባዊ ግንባር ኣብ ዝኾነ ሓርነታዊ ቃልሲ ናይ ዓለምና ኣይተራእየን ክብል ይኽእል ኣነ። እቲ ሓቂ ከዓ ንሱ እዩ። ዋላ ኣብ ነፍሲ ወከፍ ሃገር ብከባቢ ደረጃ ከዓ ኣብ ዝግበር ምትእኽኻባት ብዙሓት ወጻእተኛታት ዝምስክሩሉ ጉዳይ እዩ። መጺኦም መግለጺ ዝህብሉ፣ ኣረኣእዮም ዘንጸባርቕሉ፣ እዚ ህዝቢ እዚ ፍሉይ ህዝቢ እዩ። ኣብ ስደት ከም ዘሎ ከማን ኣይሓስብን እዩ። ኣብ ስደት እናሃለወ ከሎ ብዛዕባ ሃገሩን ብዛዕባ ቃልሱን ከምዚ ዓይነት ስራሕ ክሰርሕ ከሎ ድሕሪ ናጽነት እንታይ ክገብር እዚ ህዝቢ እዚ ዝብል ኣረኣእያታት ስምዒታት እዩ ዝመጽእ ነይሩ። ዋላ ፌስቲቫል ክበሃል ከሎ ናይ ውድብ ዝተፈላለየ መጻሕፍቲ መሪሕ በሎ፣ ማሕታ በሎ፣ ካልእ ናይ ኣብኡ እውን ብኤውሮጳ ደረጃ ዝሕተም ከም በዓል ተዳለወ ቃልስታት፣ ማልያታት ናይቲ ውድብ ንፕሮፓጋንዳ ክሕግዝ ዝኽእል፣ ነቲ ናይ ቃልስና ዘንጸባርቕ መጓሳጎሲ ኣብኡ እውን ስለ ዝዝርጋሕ ሕሕጆም እዮም ዝኸዱ። ሕጂ እቲ ሕላገት ናይቲ ቃልሲ ኣብ ደገ ብግብሪ ተንጸባሪቑ እዩ ክብል ዝኽእል። ስለዚ እቲ ሓያል ውዳበ ህዝባዊ ግንባር ኣብ ውሽጢ ሃገር ዝገብሮ ዝነበረ ቀስ ብቐስ መሬት ህዝብን ሓራ ምውጻእ ዝበሃል ዝነበረ፣ ኣብ ደገ ከኣ እዚ ዓይነት ኣካይዳ ሒዙ ደረጃ ብደረጃ እንዳዓበየ፣ እንዳዓበየ፣ እንዳዓበየ መጺኡ ኣብ መወዳእታ ከኣ እቲ ዓቢ ስራሕ ክሰርሕ ክኢሉ እየ ዝብል ኣነ። ንምዕዋት ሃገራዊ ሓርነታዊ ቃልሲ እዩ። ምኽንያቱ ፖለቲካዊ ማሕበር እዩ። ግን ምስተን ኣብ ከባቢና ዝነበራ ናይ ኤውሮጳ ኣህጉራዊ ማሕበር ሰራሕተኛታት ወይ ብሃገራት ደረጃ ዝፍለጣ ዓብዪ ኣስተዋፅኦ ዝግበራ ናይ ሞያ ማሕበራት ምስኣተን ልልይ እናገበርካ ንባዕሉ እቲ ሃማሰኤ ዝበሃል እውን ተመክሮታቱ እንዳደለበ ምስኣተን ምሕዝነት እንዳገበረ ድሕሪ እቲ ምጭባጥ ናይ ናጽነት ክንዮ ናጽነት ዝጠመተ ዕላማን ቅዋምን ሒዙ እንቀሳቐስ ስለ ዝነበረ እቲ ኣወዳድባ ካብዚ ዝሓልፍ ኣይነበረን። ኣብኡ ብዙሕ ተመኪሩ እዩ። ዋላ ንሳተን እተን ኣህጉራዊ ማሕበራት ወይ ሃገራት ዝበሃላ እውን ነፍሲ ወከፍ ሃገር ተወዲቡ ብማሕበር ሰራሕተኛታት ዝነጥፍ ዝነበረ ኣብታ ጨንፈር ንኣብነት ኖርወይ ተወሲድካስ ነቲ ኣብ ውሽጢ ኣባላት ናይ ሃማሰኤ ዝግበር ምስቲ LO ኖርወይ ዝበሃል ምሕዝነት ገይሩ ጥቡቕ ዝምድና ገይሩ ይሰርሕ ነይሩ። ምኽንያቱ ፖለቲካዊ ደገፍ እውን ሳፖርት ገብርዎ ነይሮም ማለት እዩ። ኣብ ጀርመን ተኸይድካ ምስ በዓል ደጋበ ዝበሃል ናይ ሞያዊ ማሕበራት ዓበይቲ ዝምድናታት፣ ኣብ ጥልያን ችጀለ ችዚሉ ዝበሃል ሰለስተ ናይ ሲንዳካት ማሕበራት ሰራሕተኛታት ሃማሰኤ ብደረጃ ኢጣልያ ዝምድና ነይርዎ እዩ። እዚ ሕጂ ኣጠቓሊልካ ኣብ ዓመታዊ ጉባኤ ናይ ቦሎኛ ክግለጽ ከሎ እዘን መሓዙት እዚኣተን ኣብ እዋን ቃልሲ ዝጥረ ዝነበረ ዝምድናታት ደገፈን ኣብቲ ናይ ቦሎኛ ዓመታዊ ምትእኽኻብ እውን ከም ዝህባ ይግበር ነይሩ እዩ። ኣብ ሰብዓታት ኣብቲ ዝነበረ ምንቅስቓስ ናይ ኤርትራውያን ናጽነት ካብ 76 ክሳብ 80 ዘሎ እሱ ኣብቲ ጨንፈር ናይ እስራኤል ሓላፊ ኣብ ዝነበረሉ ግዜ ኣብ ዝግበሩ ዝነበሩ ኣኼባታት ገለ ንራኸብ። ኣብ ቦሎኛ መጺኡ ማለት እዩ፣ እቲ ማእከላይ ቤት ጽሕፈት ዝነበርናሉ ማለት እዩ። ስለዚ ናባና ተሓዊሱ፣ ተሓወስሉ በቲ ናቱ ተራ፣ በቲ ናቱ ተገዳስነት፣ በቲ ናቱ ኣብ ቃልሲ ዘለዎ ኩሉ ክገብሮ ዝኽእል ክገብር እየ ምባል፣ እዚታት ኩሉ ኣብ ግምት ኣትዩ እዩ መጺኡ እቲ ኣብ ቦሎኛ ማለት እዩ። ስለዚ እቲ ሌላና ካብኡ፣ ካብቲ እዋንቲ ጅምር፣ ካብ 80 ማለት እዩ እዚ። እዋ፣ ኣነ ንተኸስተ ባይረ ኣብ 1975 ዝነበረ ጉባኤ ናይ ኤውሮጳ ናይ ኤርትራውያን ንናጽነት ሽዑ እየ ዝፈልጦ። እቲ ናይ እስራኤል ዝነበረ ጨንፈር ኣብቲ ግዜ እቲ ተዋዳዲቡ እዩ ከም ጨንፈር ናይ ኤውሮጳ ማሕበር ዝቆመሉ ዝነበረ ግዜ እዩ። ስለዚ ንሳቶም ኣዝዮም ውዱባት ጥርኑፋት እዮም ነይሮም። እቲ ኣብ ደገ ዝካየድ ዝነበረ ንጥፈታት ዋላ ሰለስተ ማሕበራት ነይሩ ተበልካ ተወሃሂዱ ዝኸይድ ነይሩ እዩ። ኣወሃሃዲ ኣካል ከኣ ነይሩ። ንሰለስቲኡ ኣወሃሂዱ ዝሰርሕ። ኩሉ እዚ ንጥፈታት ሕጂ እዚ ናይ ሓባር እዩ። እቲ ምውዳብ ብሓባር፣ እቲ ፖለቲካዊ ምንቕቓሕ ብሓባር፣ እቲ ንሰውራ ገንዘባውን ንዋታውን ተኸትሎ ሓገዛት ሞቢላይዝ ኣብ ምግባር። ሕጂ እታ ቀልጢፋ ትመጸኒ እንታይ እያ? ናይ ቤት ማሕተም ኣብ ሜዳ ምትካል። እዚኣ ሕጂ ክልተ ማካይን ንረክብ፣ ፕሪንት ዝገብራ ማለት እዩ። እዘን ክልተ ማካይን እዚኣተን እቲ ገንዘብ እውን ኣዝዩ ክቡር ስለ ዘይነበረ ክንዕድገን ክኢልና። ብሓባር ምስ በዓል ተኸስተ ኮይንና ኢና ማለት እዩ። እዘን ማሽን፣ እዘን ናይ ማሕተም ማካይን እዚኣተን ሜዳ ክኸዳ እየን። ግን ኣብኡ መን እዩ ከካይደን፣ መን እዩ ኦፐሬት ክገብረን ዝብል ሕቶ መጺኡ። እምበኣር ካብዞም ኣብዚ ዘለዉ ሓደ ሰብ ነሰልጥን ኢልና። ሓደ ሰብ ሰልጢኑ ዘድልዮ ኩሉ ተወሳኺ ወረቓቕቲ ድዩ፣ ቀለም ድዩ፣ ኩሉ ንዕኡ ዘድሊ ስፔር ፓርትስ ድዩ፣ እዚ ኩሉ ክእከብ ተኻኢሉ። ብዙሕ ምስ ገንዘብ ዝተተሓሓዘ ኣክቲቪቲስ ስለ ዝነበረ፣ ናይ ማቴርያል፣ ናይ ጽሑፋት፣ ንፕሮፓጋንዳ ዝኸውን ገለ፣ ካልእ ከኣ ነቑሑት ንሜዳ ዘድሊ ገለ ክትሽምት ላዕልን ታሕትን ክትብል፣ ኣተሓሕዛኻ ናይ ገንዘብ፣ ናይ ሕሳባት እንታይ እዩ ነይሩ፣ ከመይ እዩ ነይሩ እንድዒ ኢልካ፣ ኣብዚ እዩ ዝመጽእ ናይ ተኸስተ ባይረ ዓቢ ስራሕ ማለት እዩ። ንሱ ብእምነት ጸሓፊት፣ ተሓዝ ገንዘብ ኮይኑስ ጸሓፊ ካልእ ካልእ ከምዚ ሕጂ ንፈልጦ ብዘበናዊ ናይ መንግስቲ ዘለና ኣሰራርሓ ከምኡ ይኮነን እቲ ኣወዳድባ። ሒደት ሰባት እዮም ነይሮም ኣብቲ ማእከላይ ቦታ ማለት እዩ። ስለዚ ኣብዚ ነቲ ኩሉ ንጥፈታት ንዕድጊ ዝምልከት፣ ወጻኢታቱ ዝምልከት፣ ገለ ዝምልከት ኩሉ ክንዓምም ከለና እቲ ቀንዲ ሰብ ነቲ ምምሕዳር ናይቲ ገንዘብ ተኸስተ ባይረ ዓቢ ዓቢ ግደ ነይርዎ። ብእምነት ብውሕልና ነቲ ስራሕ ይሕዞ። ፈቐዱ እንዳኸድካ ተውፅኣሉ ገንዘብ ኣሎ። ነቲ ዝወፀ ገንዘብ ግን ብብዙ የሳልጦ። ካብኡ ድሓር ኮፍ ኢሉ ምሉእ ለይቲ ከጋጣጥሞ ሕሳቡ ክዓጹ ይሓድር ነይሩ። ዕረፍቲ ዘይነበሮ ዝያዳ ዝሰርሕ ሰብ ንሱ ነይሩ ክትብል ትኽእል ኢኻ። ብሓጺሩ እንታይ ምበልኩ መስለካ ኣነ? ተኸስተ ውሉፍ ናይ ስራሕ ነይሩ ምበልኩ። ምናልባት ወልፊ ብትግርኛ ምስ ኣሉታ ተዛሚዱ እዩ ዳርጋ ዝግለጽ። ወልፊ ናይ ሽጋራ፣ ወልፊ ናይ መስተ እምበር በቲ እወታዊ መገዲ ብዙሕ ልሙድ ኣይኮነን። ብእንግሊዝ ግን ወርክሆሊክ ይበሃል። ውሉፍ ናይ ስራሕ ማለት እዩ። ብእወታዊ መገዲ። ብሓጺሩ ክገልጾ እንተኾይነ ኣነ ንተኸስተ ከምኡ ምበልኩ። ሕጂ እቲ ሽዑ ብሓንሳብ ዝነበርናሉ ጥራሕ ዘይኮነ፣ እቲ ዝምድና ቀጺሉ እዩ። ኣብዚ እውን እንተኾነ፣ ዋላ ዝተፈላለየ መደብ ስራሕ ኣለወና እምበሪ፣ ካብ ቀደም ጀሚሩ ዝመስረትናዮ ዝምድናን ሕውነትን ዕርክነትን ንራኸብ፣ ንላዘብ፣ ብጉዳይ ሃገር፣ ብጉዳይ ስራሕ ኩሉ ግዜ። ኣብዚ እሱ ሒዝዎ ዘሎ ስራሕ፣ ንሕና ሒዝናዮ ዘለና ስራሕ፣ ርእይቶታት ትቀያየር፣ ብቐረባ ኸኣ ንዋሳእ። ካብ ዕርክነት ናብ ሕውነታዊ ደረጃ እውን ዝማዕበለ ስለ ዝነበረ እቲ ዝምድና፣ ብቐረባ ከም ባህሪ እንተኸስተ ክገልጾ እንድሕር ኮይኑ፣ ሓደ ከም ዝብለካ ዘለኹ ወርክሆሊክ ክብሎ እኽእል። ካብቲ ምዱብ ናይ ስራሕ ሰዓታት ወጻኢ ኣማስያኻ ደው ኢልካ ኣበይ ኣለኻ ተኸስተ? ኢልካ ኣብ ስራሕ። ቀዳም ድሕሪ ቀትሪ ደው ኢልካ ኣበይ ኣለኻ ተኸስተ? ኣብ ስራሕ። ሰንበት እውን ሓንሳብ ሓንሳብ ኣበይ ኣለኻ? ኣብ ስራሕ። ስለዚ መዐቀኒ ናይ ተኸስተ ኣብቲ በርክትኡ እውን ተወፋይነቱ ንሃገር፣ ንህዝቢ፣ ነቲ ዝመርሖ ዝነበረ ተኻትሎ ማሕበርን ካልእ ከም ባህሪ፣ ከም ሰብ ክገልጾ እንድሕር ኮይነ ኣነ ጥዑም፣ ተኸስተ ጥዑም ጥራሕ ኢኻ ትብሎ። ካብኡ ንላዕሊ ክገልጾ ዝኽእል ዘሎ ኣይመስለንን ኣነ። ርህሩህ፣ ሕያዋይ፣ ሓላያይ፣ እንታይ እሞ ክብሎ እየ? ናይ ብሓቂ እየ ዝብለካ ዘለኹ። ጥዑም ሰብ፣ ጥዑም ጥራሕ ክብሎ ዝኽእል። እቲ ኣብቲ ማሕበር ናይ ሰራሕተኛታት ኮይኑ ኣብዚ ክመርሓሉ ኣብ ዝጸንሐ ግዜ፣ ንብዙሓት ብኣብነታዊ ዝኾነ ኣሰራርሓ ኣገባብ፣ ንኹሉ ማዕረ ኮይንካ፣ ፍትሓዊ ኮይንካ ምርኣይ፣ እታ ስራሕካ ከኣ ብጥንቃቐ ምክያድ፣ ክገብሮ ዝጸንሐ ጻዕሪ ካብቲ ቅድም ኣብቲ ኤውሮጳ ከሎ ዝገብሮ ዝነበረ ስራሕ ዝወሓደ ኣይነበረን። ተወሲኽዎ እንተዘይኮይኑ ስራሕ ብዘይ ዕረፍቲ ነዊሕ ዝሰርሕ ነይሩ። ቀዳመ ሰንበት ዝሰርሕ፣ ኣብ በዓላት ዝሰርሕ፣ ዝኾነ ስርሑ ኣትዩ ዝውድእ ነይሩ። ሕጂ እቲ ኣሰራርሓ ናይቲ ምስቲ ማሕበራት ኣብ ደገ ከመይ እየን ፋንክሽን ዝገብራ ማሕበራት ናይ ሰራሕተኛታት እውን ጽቡቕ ኣፍልጦ ረኺቡ ስለ ዝነበረ ኣብዚ ኮይኑ ነቲ ዝምድና ናይ ሰራሕተኛታት ኣብ ኤርትራ፣ ማሕበር ሰራሕተኛታት ምስ ናይ ደገ ዓለም ዘለዉ ናይ ሰራሕተኛታት ማሕበራት ንምዝማዱ፣ ጉዳይና ድማ ምስዚ ኩሉ ዓቐብ ቁልቁል ዝነበረና ናይ ድሕሪ ናጽነት፣ ናይ ወያነ ጉዳይ፣ ናይ ካልእ ኩሉ ዝነበረ፣ ተደጋገፍቲ ኮይኖም ክተሓባበሩና፣ ጉዳይና ምቅላሕ ክሕግዙና ዝኽእሉ ባእታታት፣ እቲ ዝምድና ንምሕያሉ ብዙሕ ጽዒሩ ነይሩ። ከምኡ ከኣ ሰባት ከኣ ኣፍርዩ ማለት እዩ ኣብ ውሽጢ እቲ ማሕበር። እዚ ክብሎ ዝጸናሕኩ ብሓጺር መግለጺታት ናይ ተኸስተ፣ እቲ መንእሰይ ክወርሶ፣ እቶም ናይ ቀረባ መሳርሕቱ ኣብ ዝሓለፈ ዓመታት ዝነበሩ ዝኾስኮሶም መንእሰያት ኣለዉ፣ I know። እሳቶም ነዚ ናቱ ሓድጊ ብዝለዓለ ደረጃ ክቕጽልዎ ጥራይ ክላቦ ዝኽእል። ናይቲ ኩሉ ተጋዳላይ ህዝባዊ ግንባር እቲ ዓቢ ጠባይ ነዚ ሃገር እውን ከምዚ ሒዝዎ ዘሎ እዚ ማለት እዩ። ስለዚ ናይ ብጻይና ስዉእ ተኸስተ ኩላ ካብቲ ከባቢኡ ጀሚርካ፣ ካብቲ ክሰርሓሉ ዝውዕል ጀሚርካ፣ ካብቲ መንእሰያቱ ከባቢ ዝገብሮ ዝነበረ ትምህርቲ ነይሩ። መዓልቲ መዓልቲ ትምህርቲ እዩ ነይሩ ናቱ። ስለዚ እዚ ብዝሰፍሐ መገዲ ብቐጻሊ ክኸውን ዝኽእል ኣገባብ ክስራሕ እንተ ደኣ ተኻኢሉ ነባሪ ትምህርቲ እውን ክኸውን ይኽእል መስለኒ። ዋእ፣ መቸም ብጻይ ተኸስተ ካብ 83 ኣብ ካልኣይ ጉባኤ ሃማስእ እንዲና ንፋለጥ ብኣካል። ካብዚ ንደሓር ኣብ ኤውሮጳ እኳ ሽሕ ይንበር እምበሪ ኣይተፈላለናን። ኣብ ስራሕ ኔርና ኢና፣ ኣብ ኣኼባ ንራኸብ፣ ኣብ ኩሉ ንራኸብ ኔርና። ኣብ 88 ኣባል ፈጻሚ ሽማግለ ኮይኑ ምስ ተመርጸ፣ ኣብ ሳልሳይ ጉባኤ ኸኣ ብኹሉ መልክዓት ንራኸብ ኔርና። ኣብ ስራሕ ብሓደ፣ ንስራሕ ብሓደ ንግምግም፣ ብመሰረት እቲ ጽፍሒ። ክሳብ ኣብዚ ዝፈልጦ ዝነበርኩ፣ ኣብ ስራሕ ግዱስ፣ ስርሑ ጽፉፍ፣ ኣተሓሕዝኡ ኣብ ኩሉ ከበሬታ ኣብ ሰብ ዘለዎ፣ ናይ ብሓቂ ክሳብ እቲ ግዜ እቲ ብኸምኡ እየ ዝፈልጦ። እንታይ እየ እሞ ኣብ መግለጺ ኣይረኽበሉን እየ። ሌላና ምስ ተኸስተ ኣብ ዓዲ ጥልያን እዩ። እሱ ኸዓ ኣባላት ናይቲ ሰራሕተኛታት ናይቲ ሓፋሽ ውድባት ዝበዝሕ ዓመታት ብሓደ ኢና ሰሪሕና። እቲ ሌላና ብዙሕ እዩ። ተኸስተ ከም ሰብ ሓደ ኣብ መትከሉ ጽኑዕ ኣባል እዩ ነይሩ። ኣብ ምምራሕ ናይቲ ውድብ ዓቢ ተራ ነይርዎ። ኣብ ምውዳብ ናይቲ ምስ ሓፋሽ ውድባት እውን ዓቢ ተራ እዩ ነይርዎ። ስዉእ ተኸስተ በይረ ብ1979 ኢና ንፋለጥ። እዚ ኸኣ ኣብቲ መስራቲ ጉባኤ ሃማስኤ ኣብኡ ኢና ንመጀመርያ ግዜ ተራኺብና። ንሱ ካብ ኤውሮጳ መጺኡ፣ ኣነ ኸኣ ካብ ሱዳን ከይደ። ናይ ብሓቂ ተኸስተ ክገልጾ ከለኹ ኣዝዩ ሃገራዊ፣ ካሊእ፣ ተኸስተ ከም ሰብ ኣብ ኩሉ እቲ ብሓንሳእ ዝነበረ ኣጋጣሚ ኸኣ ከይተፈላለና እዚኣ መስዋእቲ ፈሊያትና ኣላ። ኣነ ክሳብ ሕጂ ብሃኮስኤ ዝነጥፍ ነይረ፣ ይነጥፍ ኣለኹ ማለት እዩ። ካልእ እቲ ዝያዳ ክግለጽ ዝኽእል በጀክኡ እቲ ዓመት ዓመት ኣብ ቦሎኛ ፌስቲቫል ዝኸይድ ዝነበረ ዳርጋ ብሓንሳብ ኢና ንሰርሖ ነይርና። ንፌስቲቫል ንምድላው 3 ወርሒ ገጹ ዝወስድ ግዜ እዩ ነይሩ። ስለዚ ተኸስተ ኣብ ናይ መብዛሕትኡ ስርሑ ኣብ ናይ ሎጂስቲክስ እዩ፣ በጀካ እቲ ከም ተሓዝ ገንዘብ ኮይኑ ዝሰርሖ ዝነበረ። ስለዚ ተኸስተ ኣብ ስራሕ ዘለዎ ተወፋይነት እውን ዓቢ እዩ። ስለዚ ቦሎኛ ስጋብ 12,000 ዝሕዝ ስጋብ ኣብቲ ዝእከብሉ ስጋብቲ ናይ በዓል ናጽነት ማለት ተወፍዩ ዝሰርሕ ዝነበረ ኣባል እዩ። እዚ እቲ ኣብ ቦሎኛ ዝነበረ ሽግራት ብፍላይ ነቲ ህዝቢ ኣብ ቦሎኛ ዝድቅስ ነበረ ኣብቲ ካምፕ ተኸስተ ሓደ ካብቶም ናይቲ ቴንዳታት ናይ ምእካብ ብሓደ ኮይንና ንሰርሖ ዝነበርና እዩ። ስለዚ ድሕሪ እቲ ፌስቲቫላት ምስ ተወደአ እውን ነቲ ንብረት ናብ ቦትኡ ንምምላስ እቶም ቅድመይ እውን መግለጺ ክህቡ ጸኒሖም ምኾኑ እዞም ኩሎም ብሓደ ኮይንና ስጋብ ግዜ ናጽነት ብሓንሳብ ተቓሊስና ማለት እዩ። ድሕሪ እዚ ዝብሎ ዘለኹ ኸኣ ኣብ 92 ተራኺብና ኣብቲ ማሕበር ኣብ ምብጋሱ ተበጊስና። ኣብዚ ኸኣ ብሓደ ኩሉ ህይወትና፣ መንፈስና፣ ስራሕና፣ እቲ ኩሉ ናይ ምምስራት ናይቲ ማሕበር ብሓደ ኢና ሰሪሕናዮ ምስ ብጾትና። 94 ጉባኤ ምስ ኮነ ኸኣ ከምቲ ኩላህና ንፈልጦ ኣቦ ወንበር ማሕበር ኮይኑ ተመሪጹ ዋና ጸሓፊ። ካብዚ ጀሚርና ኸኣ ኣብቲ ጽፍሒ ብሓደ ኮይንና እቲ ኣቐዲመ ዝገለጽክዎ ብልዑል ኣብ ባይታ ከረጋግጾ ክኢለ ወይ ደሪዐዮ። ናይ ብሓቂ ኣነ ኸኣ ክሳብ ኣብዚ እዋን እዚ ናይ ብሓቂ ከምዚ መሳርሕቲ እዚ ሲ ኣበይ እሞ ናይ ብሓቂ ህይወት ምስ ነብስኻ እኳ ትበኣስ፣ ቀጨውጨው ኢሉኒ እኳ ትብል። ምስ ብጻይ ተኸስተ ግን ሓንቲ መዓልቲ እውን ተጓናፊጥና ኣይንፈልጥን። ሓሳብ ኣምጺኻሉ፣ ሓሳብ ዝቕበል፣ ጽን ኢሉ ዝሰምዕ፣ ሰብ ዘኽብር እሱ እዩ። እቲ ናይ 30 ዓመት ኢና ጌርና ዘለና ብሓደ ድሕሪ ናጽነት። በየናይ ቃላት እዮም ክገልጹ ንብጻይ ተኸስተ? ካልእ እቲ ብድሕሪ ናጽነት ሓንቲ እንታይ ሽሙ ክዝክሮ ዝደሊ ኣባ ወይ ኣባ ኢና ንብሎ ሳጉኡ ተኸስተ እውን ዝፍለጥ ኣይኮነን። ዳርጋ ኩሉ ዘይገበሮ እቲ ዶኩሜንት ብውልቁ ዝሕዞ ዝነበረ ናብዚ ኤሪትራ ሒዝዎ ኣትዩ። እሱ ጥራይ ዘይኮነ እቲ ኩሉ ንብረት ናይ ፌስቲቫላት ተደገ ዝነበረ እውን ንሱ እዩ ዳርጋ ሒዝዎ እንታይ ሽሙ ኣትዩ ነዚ ዝመጽእ ፌስቲቫል ኣብዚ ኤሪትራ ዝኸይድ ዝነበረ ንዕኡ ከም መበገሲ ኮይኑ ነይሩ እቲ እንታይ ሽሙ። ስለዚ ድሕሪ ናጽነት እውን ኣብ ዶኩሜንት ናይ ታሪኽ ናይ ሰራሕተኛታት ናይ ምጽሓፍ እውን ሓደ ካብቶም ቀንዲ ዝተቓለሰሉ እዩ። እቲ ነዛ መጽሓፍ እዚኣ፣ ነዛ ታሪኽ ናይ ሰራሕተኛታት ክትውዳእ ብዙሕ ግዜ ወሲዱ። ኣባ ወይ ተኸስተ ነዚኣ፣ እዛ መጽሓፍ እዚኣ ክትውዳእ ኣብ ምቕራባ ነቲ እንታይ ሽሙ ተወዲኣ ክሪኣ ዕድል ኣይገበረን። ድሕሪኡ እቲ ሓምሻይ ጉባኤ ኣብቲ ፈጻሚ ሽማግለ ክኮስ እየ መጽየ። ኣብ ክፍሊ ምውዳብ እሰርሕ ነይረ። ንሰራሕተኛ ንምውዳብ፣ ንሰራሕተኛ ንምጥርናፍ፣ ንሰራሕተኛ በቲ ምውዳብ ጌርካ ከኣ መሰሉ ንምሕላው ናይ ብሓቂ ተኸስተ ዓቢ ተራ ተጻዊቱ እዩ። ናይ ብሓቂ ዓቢ ተራ ተጻወተ ሰብ እዩ። እሱ ከም ሰብ ከሲርናዮ፣ ግን ሓርበኛ ኣይነብርን እዩ። ኩሉ ግዜ ታሪኹ እዩ ዝነብር። ተኸስተ ኣሽሓት ንዕኡ ዝመስሉ ናይ ብሓቂ መንእሰያት ኣፍርዩ ኣብ ሃኮሰ። ናይ ብሓቂ እብለካ ኣለኹ፣ ኣነ ብጣዕሚ እዩ ሕማቕ ተሰሚዕኒ። ሓሚሙ ምስ በሉኒ ከይደ ኣብ ኢናይል ምስ ረኣኽዎ፣ እቲ ምስኡ ዝዋሳእ ዝነበርኩ፣ ምስኡ ዝቃለስ ዝነበርኩ፣ ምስኡ ዝውድብ ዝነበርኩ ሰብ ኣብ ኮማ ጸኒሕኒ። ናይ ብሓቂ ዝተሰማዓኒ ሽዑ ብጣዕሚ ካብ ሽዑ ኣትሒዙ ሕማቕ ተሰሚዕኒ። ብዓቢኡ ከኣ ሕጂ መስዋእቲ መጺኡ። ኩሉ ግዜ ከኣ ሰብ ክፍለየካ ከሎ ዝስምዓካ ሓዘን ኣዝዩ ከቢድ እዩ። እካ እቲ እንታይ ሽሙ ከም ውልቀ ሰባት ከማን ኣብ ብዙሕ ብሓንሳብ ዝምድና ናይ ዕርክነት፣ ናይ ምቅርራብ እንታይ ሽሙታት ነይርና። በጀካ እቲ ኩላህና ከም ሓደ ስድራ ኮይንና ንሰርሖ ነበርና። ሰባ እውን ብፍሉይ ብዙሕ ርክባት ነይርና። ስጋብ እዚ ግዜ እዚ ሰሪሕና። ካልእ ክጠቕሶ ዝኽእል ኣብ ኣስመራ እውን፣ ኣብ ኤሪትራ ምስ መጻና እውን ኣብ ማሕበር ሰራሕተኛታት ብሓደ ሰሪሕና ኣብ ሃኮሰ። ኣባ ኣብቲ ነዚ ማሕበር ኣብ ምድልዳል እውን ብዙሕ ተራ ነይርዎ። ካልእ ከይጠቐስኩ ክሓልፍ ዘይክእል ሓደ ነዚ ኣብ ከተማ ምጽዋዕ ሕጂ ኣብኡ ተመዲበ ዝሰርሓሉ ዘለኹ ኣብ ናይ ህንጻ ንስልጠና ሰራሕተኛታት ዝኸውን ሓደ ካብቶም ብቐንዲ መራሒ ኮይኑ ናብቲ ሽትኡ ከም ዝወቅዕ ኮይኑ፣ ስለዚ ብዙሓት ሰራሕተኛታት ካብ ስርሖም ዝመሃርሉ ዘለዉ፣ ዝስልጥኑ ዘለዉ፣ ንሱ ከም ሓደ መርሃ ኮይኑ ዓቢ ተራ ኣለዎ። ብዙሓት ሰራሕተኛታት ከኣ ዝስልጥኑ ኣለዉ ሕጂ ኣብዚ ግዜ እዚ። ስለዚ ኣባ ተኸስተ ብሓቂ ንምማቱ ነቲ ማሕበር ከም ሰብ ጎድሎ ማለት እዩ። ክሳብ እዛ ዝተፈላለናላ፣ እዛ ዘጋጠመታ ዝፈላለየትና ናይ ሓሳብ ዘይምልውዋጥ እሳ እንተዘይኮይና፣ ቀሊል ህይወት ኣይኮነን የሕሊፍናዮ። በቃ፣ እንታይ፣ ዝኾነ መግለጺስ የብልና። ሓወይ ድየ ክብሎ፣ ምስ ሓውኻ እውን ትበኣስ ኢኻ። ወይ ትፈላለ ኢኻ፣ ዋላ እኳ ትዕረቕ ተኾንካ። ምስ ተኸስተ ግን ከምኡ ኣይኮነን። ዕድል ናተይ እዩ፣ ምስ ከምዚ ዓይነት ምስርሐይ። ምስ መሳርሕትና እውን፣ እቶም መሳርሕትና እኳ ባዕሎም ይግለጽዎ፣ ግን ኣብ መንጎ ክልተና ዘሎ ገዚፍ ጽልዋ እዩ። ንሕናስ ሓደ ኢና። እቲ ሓደ ዝገብረና ኸኣ ኣብ ስራሕ ሓደ፣ ኣብ ኣረዳድኣ ሓደ፣ ኣብ መንፈስ ሓደ። እዚሲ ጥራሕ ኣብ ካልእ ስምዒት ኣትየ ከይዛረብ ክቕድሞ ነይሩኒ። ከም ሰብ ክትሪኦ ከለኻ፣ ክትገልጾ ከለኻ፣ ከም ዝበልኩኻ፣ ኣብ ብዙሕ መዳያት ክትገልጾ ትኽእል ኢኻ። ኣብ ኩሉ፣ ኣብ ተወፋይነቱ፣ ኣብ ዓቕሙ፣ ኣብ ክእለቱ፣ ኣብ ጽፈቱ። መደባትሲ፣ መደባት ሒዙ፣ ናይ ብሓቂ ነዚ መደባት እዚ ከየጽፈፎ ዋላ ሓንቲ ለይቲ ኣይድቅስን እዩ። ከም ልሙድ፣ ከም ናቱ ልሙድ ባህሪ እንታይ እዩ ነይሩ? ሰሙን ሙሉእ እዩ ዝሰርሕ። ሰብ ምናልባት ሓሙሽተ መዓልቲ ሰሪሓ፣ ክልተ መዓልቲ ተዕርፍ እንድያ። ተኸስተ ግን ከምኡ ዓይነት ባህሪ ኣይነበሮን። እንታይ ነይርዎ? ቀዳመ ሰንበት ኩሉ ግዜ ኣብ ቤት ጽሕፈት ኣሎ። ኣብ ዝደለኻዮ እዋን ከኣ ኣብ ቤት ጽሕፈት እዩ ዘሎ። ስለዚ ተኸስተ ኣዝዩ ፍሉይ ሰብ እዩ ነይሩ። ሰራሕተኛ ናይ ብሓቂ ሓደ ዓቢ፣ ዓቢ፣ ዓቢ መራሒ ከሲሩ እዩ። እዚ ክብለካ ከለኹ ግን ንዕኡ ዝመስሉ ብዙሓት ከኣ ኣፍርዩ እዩ።